ኢማ ኩሊ፣ ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማ ኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ቀዳማይ ክፋል። እቲ ዘንጸላልዎ ዝነበረ ማዕበል። ምዕራፍ 1። ዘይትነጽፍ ፈልፋሊት። ኣብ ገነት እየ ተወሊደ። እዚ ብውሕዱ ብዛዕባ እቲ ዝዓበኹሉ ቦታን ኣተዓባብያይን ዝስምዓኒ ዝነበረ እዩ። ሩዋንዳ ኣብ ማእከላይ ኣፍሪቃ ከም ዕንቂ ተሰቒራ እትርከብ ንእሽቶ ሃገር እያ። እቶም ኣዝዮም ንምርኣዮም ባህ ዘብሉ ልሙዓት ጎላጉል፣ ቀጠልያ ወሓይዛ፣ ዘንጸባርቑ ቀላያታን ዕቤት እግዚኣብሄር ዘንጸባረቐሎም ዕዮታት ኢዱ እዮም። ካብቲ ኮረቢታት ዝወርድ ንፋስ ጽሕዲ ሊባኖስ ሰንጢቑ፣ ምኡዝ ሽታ ናይ ካሪዝ ሞንቴንን ሊልን ተማሊኡ እዩ ዝወርድ። እዚ ኣዝዩ ምቹእ ዝኾነ ኩነታት ኣየር ምስ ኣስተማቐሩ ከይኮኑ ይተርፍን፣ እቶም ኣብ 19 ክፍለ ዘበን ኣብ ሩዋንዳ ዝሰፈሩ ጀርመናውያን ዘይትነጽፍ ፈልፋሊት ዝሰመይዋ። ከም ቆልዓ እዚ ዝጠቕሶ ዝጸናሕኩ ጽባቐን ርህራሄ ጎረባብተይን ዓሚቕ ፍቕሪ ስድራይን ኣሕዋተይን እንተዘይኮይኑ፣ ነቶም ነቲ ኣሰቃቒ ህልቂት ዝወለዱ፣ ንሃገረይ ድማ ናብ ባሕሪ ደም ዝለወጥዋ፣ ከም ቆልዓ ከይተላለኽዎም እየ ዓብየ። ኣብ ገዛና ኣድልዎን ዓሌታውነትን ይፍለጥ ኣይነበረን። ሰባት ንዝተፈላለዩ ዘርእን ዓሌትን ይውክሉ ምዃኖም ኣይፈልጥን እየ ነይረ። ምስ እዞም ሁቱ ወይ ቱትሲ ዝበሃሉ ቃላት ክሳብ ቤት ትምህርቲ ዝጅምር ሌላ ኣይነበረንን። ኣብ ዓድና ካብን ናብን ቤት ትምህርቲ ተምሃሮ 13 ኪሎ ሜትር ሰንጢቖም ክጓዓዙ ንቡር እዩ ነይሩ። እዚ እናኾነ ወለድና ከይጭወዩ ወይ ከይጉድኡ ዝብል ስግኣት ርእየሎም ኣይፈልጥን። ከም ቆልዓ ዝዓበየ ፍርሐይ ኣብ ጸልማት በይንኻ ምዃን ጥራይ እዩ ነይሩ። ኣዝያ ሕጉስቲ ቆልዓ፣ ኣብ ሕጉስ ስድራ ቤት ኮይነ እየ ዓብየ። ኣብ ሓንቲ ሰባት ንሓድሕዶም ዝከባበሩላን ዝተሓላለዩላን ገጠር ዝቕመጥ ዝነበርኩ ኸኣ እመስለኒ ነበረ። ኣብ ምዕራባዊ ክፋል ሩዋንዳ ኣብ እትርከብ ኩብዬ እትበሃል ኣውራጃ ማታባ ኣብ እትበሃል ገጠር እየ ተወሊደ። ገዛና ኣብ ዝባን ኩርባ ተኾይጣ ንቐላይ ኪሹ ኣማዕድያ ትጥምቶ። ሰማያት ኣብ ዝጸርየሉ እዋን ስወረ ኪኖ ቀላይ ኪሹ እውን ኣማዕዲኻ ጎቦታት ጎረቤት ሃገር ዛይር፣ ሕጂ ዲሞክራሲያዊት ሪፓብሊክ ኮንጎ፣ ካብ ገዛና ይረኣዩ እዮም። ገለ ካብቲ ናይ ንእስነት ዝኽርታተይ በቶም ኣጻድፋት ኩርባታት ናይቲ ቀላይ ሸተት ኢልካ ምውራድን ምስ ኣቦይን ኣሕዋተይን ጋሕጋሕ ኣብቲ ምዉቕ ቀላይ ክንሕምብስን ፈሽፈሽታ ናይቲ ዝሑል ንፋስ ኣብ ቆርበትና እናዓለበ ኣንቃዕሪረ ናብቲ ኣቀማምጣ ናይ ገዛና ክጥምት እንከለኹ እዩ። ንገዛና ኣብ እንምለሰሉ እዋን፣ ብዘይካቲ ብባህሪ ጸዳፍ ምዃኑ ኣእጋርና ኸኣ ጭቃ ስለ ዝጽየቕ፣ ናብቲ ቀላይ ተነቒተ ከይወድቕ ኩሉ ግዜ ምስ ፈራሕኩ እየ ነይረ። ኣቦይ ፍርሐይ ቀልጢፉ እዩ ዘንብቦ። ኣብ ኣእዳዉ ጠልጠል ኣቢሉኒ ኣብ ዝድይበሉ፣ ፍርሐይ ቅንጥጥ ኢሉ እዩ ዝኸደለይ። ምስ እቲ ኣቦይ ፍቕሩ ዝሓብእን ስምዒቱ ብዙሕ ዘየርእን ምንባሩ ኸኣ፣ እዛ ኣጋጣሚ እዚኣ ኣዝየ እየ ዝፈትዋ ነይረ። ካብ ምሕምባስ ንገዛና ምስ ተመለስና፣ ኣደይ ከም ወትሩ መግቢ ቀሪባ ትጸንሓና እሞ በሊዕና ቤት ትምህርቲ ንኸይድ። ናይ ኣደይ ጸዓት ብጣዕሚ እዩ ዝገርመኒ። ኩሉ ግዜ ቅድሚ ኩልና ትትስእ፣ ድሕሪ ኩልና ኸኣ ትድቅስ። ክዳውንትና ምሕጻብ፣ ገዛ ምልዓል፣ ጥራውዝትና ምቕራብ፣ ናይ ኣቦይ ናይ ስራሕ ወረቓቕቲ ምቕራብ ንዓኣ እዩ ዝምልከት። ክዳውንትና ኩሉ ባዕላ ዝሰፈየቶ እዩ። ጸጉርና ባዕላ ትቕምቅመና። ብምሉኡ ኣብ ገዛና ዘሎ መጸባበቒ ንሳ ዝሰርሐቶ እዩ። እቲ ክንቆርሶ ትቕርበልና ባልዶንጓ ባዕላ ኣብ ቀጽሪ ገዛና ዝዘርኣቶ እዩ። ንግሆ ቅድሚ ኩልና ተሲኣ ምስ ኮስኮሰቶ፣ ነቶም ሰራሕተኛታት ነተን ከብቲ ከብልዕወንን ከስትይወንን ኣመሓዲራቶም፣ ንዓና ቀራሪባ ኣፋንያ ምስ ወድአት፣ ናብቲ ሙሉእ መዓልቲ ትምህረሉ ቤት ትምህርቲ ብእግራ ትኸይድ። ክልቲኦም ወለደይ መምሃርያን እዮም ነይሮም። እቲ እንኮ ንጥሜትን ድንቁርናን ክንስዕረሉ እንኽእል ትምህርቲ ምዃኑ ኸኣ ተሪር እምነት ነበሮም። ሩዋንዳ ሽሕ እኳ ሓንቲ ካብተን ዝነኣሳ ሃገራት ኣፍሪቃ እንተኾነት፣ ብጻዕቂ ህዝባን ድኽነታን ግን ኣብ ቅድሚት እትስራዕ ሃገር እያ። ብዝሒ ህዝባ ከባቢ ፍርቂ ዕጽፊ ህዝቢ ኤርትራ እዩ። ኣቦይን ኣደይን ኣብ ቤተሰቦም ናይ መጀመርያ ካልኣይ ደረጃ ዝወድኡ እዮም ነይሮም። ንደቆም ከኣ ዝበለጸ ዕድል ናይ ትምህርቲ ክህቡ ቆሪጾም ተበጊሶም ዝነበሩ እዮም። ኣቦይ ነብሱ ቀጻሊ ብምምዕባልን ደረጃ ትምህርቱ ብምውሳኽን ኮነ ብቐጻሊ መጻሕፍቲ ብምንባብ ደኺመ ከይበለ ኣብ ስራሕ ብምትጋህን ብኣብነት ይመርሓና ነበረ። ብቁጽሪ ውሑድ ዘይኮነ ናይ ስራሕ ሽልማትን ዕቤትን እውን ኣመዝጊቡ እዩ። ካብ ናይ መባእታ መምህር ናብ ማእከላይ ደረጃ፣ ካብኡ ድማ ናይ ካልኣይ ደረጃ፣ ጸኒሑ ድማ ዳይሬክተር ናይ ካልኣይ ደረጃ፣ ቀጺሉ እውን ናይ ኩለን ካቶሊካውያን ኣብያተ ትምህርቲ ሓላፊ ብምዃን ኣገልጊሉ እዩ። ኣብ ሩዋንዳ ነፍሲ ወከፍ ኣባል ስድራ ቤት ነናይ ገዛእ ርእሱ ምሉእ ስም እዩ ዘለዎ። ኣወጻጽኣ ስም ድማ ኣብቲ መጀመርታ እቶም ወለዲ ነቲ ህጻን ምስ ረኣይዎ ዝህልዎም ስምዒት እዩ ዝምርኮስ። በቲ ኪንያ ሩዋንዳ ተባሂሉ ዝፍለጥ ቋንቋ ሩዋንዳ፣ ስመይ ማለት ኢሊባጊዛ ብነፍስን ብስጋን ምልክዕትን ኣንጸባራቒትን ዝብል ትርጉም ኣለዎ። እዛ ስም ኣቦይ ስለ ዘውጽኣለይ ካብ ዕለተ ልደተይ ኣትሒዙ ክሳብ ክንደይ የፍቅረኒ ምንባሩ ዓባይ መዘኻኸሪት እያ። ስም ኣቦይ ሊዮናርድ ኢኪሊንኪዲ ይበሃል። ኣደይ ከኣ ማሪሮስ ካንኪንዲ ትበሃል። መሓዙታ ግን ሮዝ ኢለን እየን ዝጽውዓኣ። ኣብ ክራማት 1963 ኣብ መርዓ ናይ ሓደ ቤተሰብ እዮም ተላልዮም። ዕላሎም ብናይ ኣደይ ሕቶ እዩ ጀሚሩ። "ጸጉርኻ ከምዚ ኢሉ እንከሎ መርዓ ክትወፍር ኢኻ?" ኣቦይ ቀምቀማይ ክረክብ ከም ዘይከኣለ ሓቢርዋ። መቐዝ ኣምጺኣ ባዕላ ቀምቂማቶ። ጽቡቕ ጌራ ቀምቂማቶ ክትከውን ኣለዋ። ብድሕሪኡ ካልእ ሰብ ቀምቂምዎ ኣይፈልጥን እዩ። ድሕሪ እዛ ኣጋጣሚ እዚኣ ኸኣ ኣብ ዓመቶም ቃል ኪዳን ኣሰሩ። ኣቦይን ኣደይን በቲ ኣባሓጎይ ዘውረሶም ግራት ናይ ቡንን ባናናን ባልዶንጓን ኮነ በቲ ናይ መምህርና ስርሖም ቁሩብ ገንዘብ ክሕዙ ክኢሎም እዮም። እቲ ባዕሉ ሃንዲሱ ባዕሉ ዝሃነጾ ገዛና ኸኣ ብመዐቀኒ ናይ ዓድና ከም ፍሉይ እዩ ዝቑጸር ነይሩ። ሳሎን፣ ክሽነ፣ መመገቢ ክፍሊ፣ መመደቀሲና ክፍሊ፣ ከምኡ እውን ንጋሻ ዝኸውን መደቀሲ ክፍሊ ነይርዎ። ሰራሕተኛታት ዝውዕልሉ፣ ከምኡ እውን ንኸብትና ዝኸውን ፍሉይ ቦታ ሰሪሕለን ነበረ። ኣቦይ ነቲ ዚንጎ መዕቀሩ ማይ ስለ ዝገበረሉ፣ ናብ ቀላይ ኪሹ ማይ ካብ ምውራድ ኣገላጊሉና እዩ። እቲ ባዕሉ ዝተኸሎ ብጸሓያዊ ጸዓት ዝሰርሕ መብራህቲ ድማ እኹል ጸሓይ እንተረኺቡ፣ ንኸባቢ ሰዓት ዝኸውን የብርሃልና ነይሩ እዩ። ሓንቲ መኪናን ሓንቲ ሞተር ብሽክለታን እውን ነይረናና። እታ ሞተር ብሽክለታ ኣቦይ ርሑቕ ናብ ዝበለ ንኣሽቱ ዓድታት ክገይሽ እንከሎ ይኸደላ ነይሩ። እታ መኪና ኸኣ ሰንበት ቤተ ክርስቲያን መኸዲትን ኣዝማድ መብጽሒትን ትጠቕመና ነይራ። ደቂ ዓድና ከም ሃብታማት ይቖጽሩና ነይሮም። ነቦይ ከኣ ምዙንጉ ኢሎም ይጽውዕዎ። እዚ ማለት ከኣ ጻዕዳ ሰብኣይ ወይ ሃብታም ማለት እዩ። ንመብዛሕትኦም ሩዋንዳውያን ጻዕዳን ሃብታምን ተመሳሳሊ ትርጉም እዩ ዘለዎ። ኣብ ዓድና ብዘይካ ኣቦይ ሞተር ብሽክለታ ዝነበረቶ ሰብኣይ ኣይነበረን። ኣደይ ኣብ መንገዲ ከይክተር ኩሉ ግዜ ምስ ተጨነቐት እያ። ብኹልና ምሽቓል ካብቲ ቀዲመ ዝጠቐስክዎ ተሰላስሎ ስራሓት ሓደ እዩ። ኣብቲ ጸምጸም ጎቦታት ጸኒሖም ገለ ከይገብሩኻ ትብሎ ነቦይ። ሓደ ኻባና ገይሹ ልዕሊ ሓደ ለይቲ እንተሓዲሩ ኣብ ራድዮ ዝቃላሕ ዜናታት ክሳብ ምክትታል ትበጽሕ ነይራ። ኣይተዓወትኩን እምበር ኩሉ ግዜ ኣደ፣ ኩሉ ግዜ ሕማቑ ጥራይ ካብ ትሓስቢ፣ ኣብ እቶም ከጋጥሙ ዝኽእሉ ሰናይ ነገራት እንተተተኩሩ ምሓሸ ይብላ ነበርኩ። ኢማኩሊ ጓለይ፣ ብዛዕባኹም ይኹን ብዛዕባ ኣቦኹም ዝኾነ ሕማቕ ክሰምዕ ወይ ክርኢ ክጻወሮ ኣይክእልን። ኣምላኽ ቅድሜኹም ይግበረኒ ትብለኒ። ምእንቲ ጥዕናናን ድሕነትናን ጽቡቕናን ኩሉ ግዜ ምጸለየት እያ። ኣብ ገዛና ምሸት ምሸት ብሓባር ምጽላይን ሰንበት ሰንበት ቅዳሴ ምስታፍን ግድነት እዩ ነይሩ። እቲ ምሸት ምሸት ምጽላይ ኮነ ሰንበት ሰንበት ቤተ ክርስቲያን ምኻድ ወይ እውን ካልእ ምስ እግዚኣብሔር ዝተሓሓዝ ስራሕ ኣዝዩ ይፍተወኒ ነይሩ። ምስ ቅድስቲ ማርያም ዝነበረኒ ፍቕሪ ኸኣ መዘና ኣይነበሮን። ከምዚ ኣብ ሰማይ ኮይና ትከታተለኒ ካልአይቲ ኣደይ ገይረ እየ ዝሪኣ። ጸሎት ሓጎስን ሙቐትን ከም ዝስማዓኒ ይገብረኒ። ሓቂ ንምዝራብ ብዘይ መጠን የሐጉሰኒ። በዚ ምኽንያት እዚ ኸይኮነ ኣይተርፍን። ጓል 10 ዓመት ምስ ኮንኩ ካብ ገዛ መሊቕና ምስ ጃነት መሓዛይ ናብ ኣባ ክለመንት ዝበሃሉ ምስ ገዛና ጽቡቕ ምሕዝነት ዝነበሮም ካህን፣ ኣነ ኸኣ ከም ኣባ ሓጎይ ዝሪኦም ዝነበርኩ ክንበጽሕ ዝኸድና። ኣነን ጃነትን ከባቢ 11 ኪሎ ሜትር ዝኸውን ወሓዚ ሰንጢቑ ዝሓልፍ መንገዲ ሓሊፍና ኢና ናብ ኣባ ክለመንት ዝኸድና። ብምምጻእና እኳ ተሓጒሶም እንተተቐበሉና፣ ኣዚና ደኺምናን ረሂጽናን ረሲሕናን ብምንባርና ግን ምሽቓሎም ኣይተረፈን። ኣብ መዓንጡ ዝተኣስረት ጻዕዳ ገመድ ኣብ ቅድሜና ጠልጠል እናበለት፣ "እንታይ ደሊኽን መጺኽን ዘን ደቀይ?" በሉና። "ኣባቴ፣ ህይወትና ንእግዚኣብሔር ክንውፊ ደሊና" በለቶም ጃነት መሓዛይ። "ሓቀይ ኣባቴ፣ ሓሲብናሉ ዝመጻእና ጉዳይ እዩ። ደናግል ክንከውን ኢና ንደሊ" ደገምኩሉ። "ደናግል ክትኮና? ተረዲእክን?" በሉና ርእሶም እናነቕነቑ። ገለ ክገልጹልና ዘይደለዩ ዝሓብኡልና ስምዒት እኳ እንተነበሮም፣ ኣእዳዎም ኣብ ርእስና ብምንባር ግን ፍሉይ ጸሎት ጸለዩልና። "ኦ ጎይታ፣ ነዘን ደቀይ ባርከን፣ ሓልወን፣ ንመዓልታተን ድማ ባረኽ" ብምባል ናባና ጠሚቶም፣ "ሕጂ ክልቴኽን ገዛኽን ኪዳ እሞ 18 ዓመትክን ምስ መላእክን ምጻኒ። ሽዑ ደናግል ክትኮና ትደልያ እንትኾንክን ክንዘራረበሉ" ኢሎም ኣፋነውና። ኣቦይን ኣደይን ንኹሉ እቲ ክርስትያናዊ ክብርታት ኣጣሚሩ ዝኸይድ ርድኢት እዩ ነይርዎም። ኣብተን ወርቃውያን ሕግታት ይኣምኑን ንጎረባብትና ከም ነብስና ክንርኢ ይምህሩናን ነይሮም። ምስ ደቂ ዓድና ዝነበሮም ርክብ ጥቡቕ እዩ ነይሩ። ኣዝዩ ምዕቡልን ብሓደ ቅኒት ዝኸይድን ጎደቦ ክፈጥሩ ከይተሓለሉ ይጽዕሩ ነይሮም። ኣቦይ መብዛሕትኡ ቀዳመ ሰንበት ወለንታዊ ስራሕ ኣብ ምስራሕ የሕልፎ ነይሩ። ንኣብነት ሓደ ግዜ ናይ ካልእ ቤተ ክርስቲያን ቤት መቕደስ ኣብ ምሕዳስ ብጉልበቱን ገንዘቡን ዝተሳተፎ ክጥቀስ ይከኣል። ነቶም ንኽመሃሩ ገንዘባዊ ዓቕሚ ዝሓጽሮም ዝነበረ ሓደ ናይ ቡን ተራድኦ ዝበሃል ማሕበር ኣቑሙ፣ ነቲ ማሕበር ክሕግዙ ንዝተመባጽዑ ኣብ ግራቱ ብነጻ ከም ዝሓርሱ ይገብር እሞ፣ በቲ ንሶም ዘወፈይዎ ገንዘብ ከም ዝሕገዙ ይገብር። እቲ ፕሮጀክት ኣዝዩ ዕዉት ካብ ምዃኑ ዝተላዕለ፣ ተረፍ ሰልዲ ህዝባዊ ማእከል ኣብ ምህናጽ፣ ሜዳ ኩዕሶ ንኮተቴታትን ናሕሲ ቤት ትምህርቲ ኣብ ምህናጽን ሓጊዙ እዩ። ኣደይ እውን እንተኾነ ንዝኾነ ዝተሸገረ ሰብ ኣሕፊራ ኣይትፈልጥን። ገዛና ኸኣ ብዙሕ ግዜ ተወሳኺ ስድራ ቤት የእንግድ ነበረ። ደጊሞም ናብ ስሩዕ ህይወቶም ክሳብ ዝምለሱ ኣብኡ ይጸንሑ ነበሩ። ስራሕ ምስ ወድአት ዲቪዛታት ቆልዑ ኣብ ምስፋይ፣ ንቆልዑ ብናጻ ኣብ ምምሃርን ትነጥፍ እውን ነበረት። ሓደ ግዜ ምስ ሓንቲ ንጓላ መምርዓዊ ክዳን ክትረክብ ዝተሸገረት ሰበይቲ ዝገበረኦ ዕላል ትዝ ይብለኒ። ሮዝ፣ ኣነሲ እንታይ ዓይነት ኣደ ክበሃል እየ ጓለይ? እዛ ጓለይሲ ኣረጊት ክዳን ተኸዲና ክትምርዓያ ማለት ድዩ? ሓንቲ ጤል እንተትነብረኒ ንዓኣ ሸይጠ ገሪማ ከም ትውዕል ምገበርክዋ። እዋይ ጓለይ። ኣደይ ብዙሕ ክትጭነቕ ከም ዘይብላን ኣብ እግዚኣብሄር እንተኣሚና ንሱ ክሓልየላ ምዃኑ ነጊራ ኣፋነወታ። ንጽባሒቱ ኣደይ ገለ ካብቲ ናይ መምህርና ደሞዛ ዘጠራቐመቶ ገንዘብ ክትቆጽር ድሕሪ ምጽናሕ፣ ንዕዳጋ ኸይዳ ንመስርሒ ክዳን መርዓት ይኹን መሓዙታ ዝኸውን ብውቁብ ሕብርታት ዘጌጸ ኣጭርቕቲ ኣምጺኣ ክትሰፊ ተዓዘብክዋ። ኣቦይን ኣደይን ንዓድና ከም ሓንቲ ዓባይ ስድራ ቤትና ይጥምትዋ ነይሮም። ዓድና ድማ ከም ኣምሳያ፣ ከም ወለዶም ገይሮም ይጥምትዎም ነይሮም። ንኣብነት ኣቦይ ኣብ ከባቢና ከም ምሁር፣ ንቑሕ፣ ፍትሓውን ሰብኣይ እዩ ዝጥመት ዝነበረ። በዚ ኸኣ ሰባት ካብ ርሑቕ ኪሎ ሜተራት ተጓዒዞም ስድራ ቤታዊ ጸገማቶምን ናይ ገንዘብ ሽግራቶምን ናይ ዋኒን ሃቐንኦምን ከማኽሮም ይሓትዎ ነበሩ። ኩሉ ግዜ ኸኣ ኣብ ዘቤታዊ ቆይቁን ምእዛዝ ዝኣበዩ ቆልዑን ዝኣመሰሉ ጉዳያት ምስ ተጸውዐ እዩ። ደድሕሪ ዝኾነ ዘጋጥም ጸገም ገዛና ምኹሕኩሑ ዘይተርፍ እዩ ነይሩ። ሊዮናርድ፣ ንዓ ግዳ ሓንሳብ። እንታይ እንተገበርና እዩ ዝሓይሽ? ገለ በለና ዝብሉ ዘረባታት ልሙዳት እዮም። ኣብ ዝኾነ ሰዓት ኣፍ ደገ ገዛና ነጋይሽ ርሑው እዩ ነይሩ። ክሳብ ፍታሕ ናይቲ ሽግር ዝርከብ ከኣ ብዘይ ዝኾነ ድረት ናይ ግዜ ኣብ ገዛና የምስዩን ይውዕሉን። ክእለት ናይ ኣዘራርብኡ ይገርመኒ እዩ። ሽግሮም ባዕሎም ከም ዝፈትሕዎ ኣሚኑ እዩ ዘፋንዎም። ኣደይ ዳርጋ ንኹሎም ዓድና ደቆም ብመንገዳ ዘይሓለፈ ስለ ዘይነበሮም፣ ብምሉኦም ዓዲ መምህር እናበሉ እዮም ዝጽውዕዋ ነይሮም። ብዙሓት ኣንስቲ ብፍላይ ከኣ ምስ ሰብኡተን ጸገም ዝነበረን ምኽሪ ክሓትኣ ይመጻ ነበራ። እዚ ኩሉ እናገበሩ ግን ንዓና ዝኸውን ግዜ ይስእኑ ዘይምንባሮም ይገርመኒ። ነይሩ ነይሩ ኣቦይ ድሕሪ ስራሕ ምስ ኣዕሩኽቱ ቢራ ዝሰትየለን እዋናት ኣለዋ። ካብ መዓልታት ሓደ መዓልቲ ኣምስዩ መጺኡ ኩላትና ደቂስና ጸኒሕናዮ። ደቀይከ? እቶም ሸኾራኽር ደቀይ ኣበይ ኣለዉ? ኢሉ ይሓታ ነደይ። ምውቕቕ ኢልዎ እዩ። ኣደይ ትቋየቖ። ኣበይ ደኣ ክህልዉ ደሊኻዮም? ሰዓታት ድቃስ ዘይኮነን። ደቂሶም። ክትሪኦም እንተደሊኻ ኸኣ ብኣጋ ምመጻእካ። ትብሎ። እሞ በይነይስ ይበልዕን እየ? ድሕሪ ምባል ንኹልና ነቕኒቑ የተስኣና። ንሱ ይበልዕ፣ ንሕና ኩልና ክዳን ለይቲ ተኸዲንና ከቢብና ንጥምቶ። ነፍሲ ወከፍ ደቂቕ ብጣዕሚ ሰሓቢት እያ ነይራ። በሊዑ ድሕሪ ምውድኡ ንኹልና ኣብ ሳሎን ወሲዱ የጸልየና። ጸልዮም እዮም ሌናርድ፣ ጽባሕ ከኣ ትምህርቲ ኣለዎም፣ ትብል ኣደይ። ሮዝ፣ ኣነ እውን ጽባሕ ስራሕ ክወፍር እየ። ጸሎት ከኣ በዚሑኒ ይበሃልኒ። ሓቀይ ዶ ኢማኩሊ? እወ ኣቦ፣ ይብሎ ሕፍርፍር እናበልኩ። ነቦይ ኣመና የድንቖን የኽብሮን እየ ዝነበርኩ እሞ፣ ከምዚ ዓይነት ኣገዳሲ ሕቶ ንዓይ ምሕታቱ ብጣዕሚ እዩ ዘሐጉሰኒ። እተን እዋናት እቲኣተን ኣዝየን ተኣምራታውያን እየን ነይረን። ኣቦይ ተላቢስዎ ዝኸይድ ዕቱብ ገጸ ባህሪ ብመስተ ምስ ለገሰ፣ ኣባና ዝነበሮ ፍቕሪ ብቐሊሉ እዩ ብገጹ ዝረአ። ስድራና ኣርባዕተ ውሉዳት እያ ኣፍርያ። ኣነን ሰለስተ ኣሕዋተይን። በኹሪ ገዛና ኣይማቤል ንቱካንያጉዌ ይበሃል። ኣብ 1965 እዩ ተወሊዱ። ድሕሪ ዓመት መርዓ ወለድና ምዃኑ እዩ። ኣይማብል ሓወይ፣ ወላ ብንእሽትኡ እውን እንተኾነ ኣዝዩ ዕቱብን ጥንቁቕን እዩ ነይሩ። ኣዝዩ ስቕ በሃልን ህዱእን ብምንባሩ፣ ቀሺ ኢልና ኢና ንጽውዖ ነይርና። ኣደይ በኹራ ብምዃኑ ከይኮነ ኣይተረፈን፣ ካብ ኩልና ኣብሊጻ ተሕንቅቖ ነይራ። ኣይማቤል ግን ኣዝዩ ሓፋርን ምቕሉልን ብምዃኑ፣ እቲ ፍሉይ ክንክን የሕፍሮ ነይሩ እዩ። ባእሲ ዘይፈቱ ጥዑም ሰብ እዩ። ኣሕዋተይ ኣብ ዝበኣሱሉ ወይ ኣብ ዝርብሽሉ እዋን፣ ከም ዓቃብ ሰላም ኮይኑ ዘረጋግኦም ንሱ እዩ። ኣቦይ ኣብ ዘይህልወሉ እዋን፣ ናይ ኣቦ ቦታ ሒዙ ዕዮ ገዛ ምስራሕና፣ ናይ ምሸት ጸሎት ምጽላይና፣ ኣብ ሰዓትና ምድቃስና ዝኣመሰሉ ንጥፈታት ብትግሃት ይከታተል። ካብቲ ናይ ብሓቂ ዕድሚኡ ኣዝዩ ይዓቢ ነይሩ። ኩሉ ግዜ ብዛዕባ ኩሉ ኩነታተይ፣ ትምህርቲ፣ መሓዙተይ ኮነ ዝኾነ ዘሸግረኒ ሰብ እንተ ደኣ ሃልዩ ይሓተኒ። ኣብ መንጎይን ኣብ መንጎ ኣይማብል ሓወይን ናይ 5 ዓመታት ፍልልይ ከም ምህላው መጠን፣ ከም ቆልዑ ንሓድሕድና ክንፋለጥ ብዙሕ ዕድል ኣይገበርናን። ንሱ ናብ ሕዳር ቤት ትምህርቲ ኣብ ዝኸደሉ እዋን፣ ኣነ ጓል 7 ዓመት ጥራይ እየ ነይረ። ድሕሪኡ፣ ኣብ በዓላትን ገለ ፍሉይ ኣጋጣሚታትን ጥራይ ኢና ንራኸብ ነይርና። ኣይማብል ሓወይ ዝኣተዋ ቤት ትምህርቲ ብዙሕ ርሕቕቲ እኳ እንተዘይነበረት፣ ከምዚ ንወርሒ ዝኸደ ኮይኑ እዩ ተሰሚዑኒ። ናይ መጀመርያ ቃንዛ ናይ ምፍልላይ፣ ቃንዛ ናይ ተፍቅሮ ሰብ ምስኣን ዘስተማቐርኩላ እዋን እያ ነይራ። ብርቱዕ ቀሓር ድማ ሓመምኩ። ድሕሪ ምኻዱ፣ ድሕሪ ገለ ቅንያት ኣቦይ ደብዳበ ክጽሕፈሉ ምስ ሓበረኒ፣ ክልተ ምሉእ ሓሳባት ጥራይ እየ ክጽሕፍ ክኢለ። ንዓኣተን ጥራይ ድማ ብገዚፍ ፊደላት ጸሓፍክወን። ዝኸበርካ ኣይማበል፣ ብጣዕሚ እየ ዝፈትወካ። ናፊቐካ። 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 ተፍቅረካ ሓፍትኻ ኢማኩሊ። ዝረሳዕኩልካ እባ። ናፊቐካ ኣለኹ። ኣቦይ ነዛ ደብዳበ ምስ ረኣያ ብሰሓቕ ሞይቱ። ብዛዕባ ናብ ዓባይኪ ኬድኪ ምንባርኪ ወላ ሓንቲ ኣይጸሓፍክን። ከምኡ እውን ብዛዕባ ኣሕዋትክን ካልእ ዜናታትን ወሲኽኪ፣ ካብዞም ናፊቐካ፣ ይፈትወካ እየ ዝብሉ ቃላት ድማ ኣውሕድ ኣቢልኪ ከም ብሓድሽ ጸሓፍሉ ኢሉኒ። እሞ እቲ ናይ ብሓቂ ዝስምዓኒ ዘሎ ንሱ እንድሕር ኮይኑኸ? መለስኩሉ። ንምንታይ ንሓወይ ኣውሒደ ከፍቅሮ ከም ዝደለየኒ ኣይተረዳእንን። በዛ ደብዳበ ግን ኩሉ ግዜ ምስ ጨረቐለይ እዩ። ዳማሰን ሓወይ ካብ ኣይማቤል ብ2 ዓመት እዩ ዝንእስ። ምሉእ ስሙ ዳማሰን ጂን ምሂርዋ እዩ። ከም ሰብ ኣዝዩ በሊሕ፣ ኣኼስ፣ መስሓቕን ኣዝዩ ተፈታውን እዩ ነይሩ። ምስኡ ኩሉ ግዜ ይስሓቕ እዩ። ከም ገለ ክበኪ እንተረኺቡኒ ድማ ስቕ ከብለኒ ይጽገመኒ እዩ ነይሩ። ክሳብ እዛ ሰዓት እዚኣ ስም ዳማሰን ሓወይ እንተተላዒሉ ወይ ክበኪ ኣለኒ ወይ ፍሽኽ ክብል። ካብ ክልቲኤን ግድን ሓንቲ እየን ኣላ። ካባይ ብ3 ዓመት ይዓቢ እኳ እንተነበረ፣ ከምዚ ማንታይ ኮይኑ ይስምዓኒ ነይሩ። ትኽ ትንፋስ ዓርከይ እዩ ነይሩ። ህይወተይ እዩ በቃ። ብስራሕ ዘግ ኣብ ዝብለሉ ግዜ ዳማሰን ሓወይ ከመይ ገይሩ ከም ዘበራብረኒ ይፈልጥ እዩ። ሓደ መዓልቲ ነደይ ኣወዳት የሕዋተይ ኩዕሶ እንዳተጻወቱ ንዓይ ቀጽሪ ገዛና ጥርይ ኢላትኒ ኢለ ክቑጣዕ ምስ ረኣየኒ፣ ጸወታ ኣቋሪጹ ጎና ተኸዲኑ ምሳይ ስራሕ ገዛ ክሰርሕ ውዒሉ። "ስራሕ ኣንስቲ ተወዲኡ ይውዳእኒ" ኢሉ እናደረፈ ራስቴሎ ኣልዒሉ ሙሉእ መዓልቲ ክሕግዘኒ ውዒሉ። እቲ ኣደራርፍኡ ኩሉ ኩነታቱ ብሰሓቕ ትንፋሰይ ክሳብ ዘሕጽረኒ እዩ ዝኸውን። ሕማቕ ዝበሃል ጠባይ ኣይነበሮን። ሓሓንሳብ ጌጋ ኣብ ዝገብረሉ ኸኣ ነገራት ንሰናይ ይልወጡሉ ነይሮም። ንኣብነት ወዲ 12 ዓመት እንከሎ ካብ ኣቦይ ተሓቢኡ ማኪና ይለማመድ ነይሩ። ኣቦይ ከምዚ ዓይነት ጌጋታት ዝጻወር ኣይኮነን። ምስ ፈለጠ ግን ክንዲ ዝሃርሞ ሓቒፍዎ። ከምዚ ዝስዕብ እዩ ነይሩ እቲ ጉዳይ። ኣደይ ኣስማ በርቲዓታ ሓውሲ ሃለዋታ ኣጥፊኣ ትወድቕ። ኣቦይ ኣብቲ ግዜ እቲ ገይሹ እዩ ነይሩ። ዳማሰን ኣብ መንኩቡ ተሰኪሙ ኣብ ዳሕረዋይ መቓምጦ ናይቲ ማኪና ምስ ኣእተዋ ከባቢ 15 ኪሎ ሜትር ዘዊሩ ናብቲ ዝቐረበ ህጹጽ ረድኤት ክትረኽበሉ እትኽእል ሕክምና ኣብጺሕዋ። ሕሰብዎ፣ ኣብ መንገዲ ጠለ በጊዕን ሰብን እናሰሓተ እዩ ኣብጺሕዋ። ነደይ ግን ህይወታ ኣትሪፉላ እዩ። እቲ ቀዳማይ ረድኤት ዝገበረላ ዶክተር ቁሩብ ደንጉያ እንተትነብር ሸተት ምበለት ነይራ ኢሉና። እቲ ምቕሉል ፍሽኽትኡን ፍሉይ ባህርያቱን ኣብ ልቢ ዝኾነ ዝረኽቦ ሰብ ንኽኣቱ ግዜ ኣይወስድን እዩ። ኣብ ክላሶም ካብቶም ቀንዲ መስሓቓት ክንሱ እቲ ዝነፍዐ ተምሃራይ እዩ ነይሩ። ኣብ ዞናና ድማ እቲ ዝነኣሰ ማስተርስ ዲግሪ ዝነበሮ እዩ ነይሩ። ጎኒ ጎኒ እዚ ቡናዊ ገመድ ናይ ካራተ ነይርዎ። ሓለቓ ጋንታ ናይ ኩዕሶ ሰኪዔት ኣብ ካልኣይ ደረጃ እንከሎ ኾነ ኣብ ዩኒቨርሲቲ ንሱ እዩ ነይሩ። ኣብ ቤተ ክርስቲያን ከኣ ቀንዲ ዲያቆን። እዚ ኩሉ ከመይ ገይሩ ግዜ ይረኽበሉ ነይሩ ይገርመኒ እዩ። ናብ ኣሕዳሪ ቤት ትምህርቲ ምስ ከደ ሰሙን ሙሉእ እየ በኽየ። ደጊመ ዝስሕቕ ከኣ ኣይመስለንን ነይሩ። ዳማሰን ሓወይ መብራህቲ ናይ ህይወተይ ነይሩ። ዝነኣሰ ናይ ገዛና ኸኣ ድሕረይ ድሕሪ 3 ዓመት ዝተወልደ ጆን ማሪ ቪያኒ ካዛንዛ እዩ። ቪያኒ ተፈታዊ፣ ገርሀኛታት ፍሩያት ኣዒንቲ ዝነበርኦ፣ ግን ከኣ ከም ኩሎም ንኣሽቱ ኣሕዋት መትከሪ እዩ ነይሩ። ድሒሩ እኳ ውቅብ ክኸውንን ብቑመት ጸብለል ክብለንን እንተጀመረ፣ ብዒንተይሲ ኩሉ ግዜ ከም ንእሽቶን ኣመቱ ክገብር ግዴታ ዘለንን ገይረ እየ ዝጥምቶ ዝነበርኩ። ንእሽቶ እንከሎ ከምዛ ኩርኩር ኣብ ዝኸድክዎ እዩ ዝስዕበኒ ነይሩ። በዚ ኸኣ ንሱ ብጥቓይ እንተዘየለ ገለ ዝጎደለኒ ኮይኑ እዩ ዝስምዓኒ ነይሩ። ኣነ መበል ሳልሰይቲ ዝተወለድኩን እታ እንኮ ከም ሓሙስ ጓልን እየ ነይረ። ኣብቲ ዕብለላ ደቂ ተባዕትዮ ዘተባብዕ ባህሊ ሩዋንዳ ተወሳኺ ጸቕጢ ኮይኑኒ እዩ። ኣብ ሩዋንዳ ከም ጓል ኣንስተይቲ ጽቡቕ ስም ክህልወካ ብዘይ መጠን ኣገዳሲ እዩ። ስድራይ ከኣ እታ እንኮ ጓሎም ዝኾነ ኣበር ክርከባ ኣይደልዩን እዮም። ስለዚ ሕግታት ዝያዳ ኣሕዋተይ ኣባይ ይተሩ ነይሮም። ዝያዳ ስራሕ ገዛ፣ ዝቐልጠፈ ሰዓታት እቶ እቶ፣ ክዳነይ ኣብ ምምራጽ፣ መሓዙተይ ኣብ ምምራጽ ዝኣመሰሉ ምርጫታት እውን ምትእትታው ይገብሩ ነይሮም። ስድራይ ወላ እኳ ትምህርተይ ክነፍዕን ኣእምሮይ ከስፍሕን ድርኺት ይፈጥሩለይ እንተነበሩ፣ ከም ኩሉ ዓቃባዊ ሕብረተሰብ ግን ድምፀይ ከይተሰምዐ ክዓቢ ምድላዮም ኣይተረፈን። እቲ ዘገርም ግን ካብዞም ኩሎም ነዚ ታሪኽ እዚ ክጸዊ ዝተረፍኩ ኣነ ምዃነይ እዩ። ይቕጽል።